ህወሓትን መንግስቲ ፌደራልን በሚስጥር ይደራደሩ ከም ዘሎ ተፈለጡ። ሓደ ጀነራል ሽሞተ ከም ዝተዋሃቦ ድማ ይግለጸሎ። አርሚ ሰብዓ ካብ ሱዳን ናብ ደባዚት ከም ዝተበገሱ ተፈለጡ። ፕሬዝዳንት ታደሰ ወረደ ቀጢነ ትእዛዝ መሓላሊፉ። ፖለቲከኛ አብርሃ ደስታ ድጎማ እምበር በጀት ካብ ፌደራል አይልቀቅን ክብል ተዛሪቡሎ። ናይ ዝብሉን ካልኦት ሓደሽቲ ሓበሬታታት ሒዝናልኩም ቀሪብና ኣለና። ክሳብ ሙዳታ ዜናና ላይክ ሼር ሰብስክራይብ በመግባር ክትከታተሉ ብኽብሪ ንዕደም። ህወሓትን መንግስቲ ፌደራልን በሚስጥር ምድርዳር ከም ጀመሩ ተፈለጡ። በአተሓባራይነት ሓደ አምባሳደር ሕብረት አውሮፓ ኣብ መንጎ ፌደራል መንግስትን አመራርሓ ህወሓትን ጊዜያዊ ምምሕዳርን ዝተጀመረ ተስፋ ዝተገበረሉ ሚስጥራዊ ድርድር ብኣርባዕተ ውልቀ ሰባት ከቢድ ፈተና ከም ዝገጠሞም ጋዜጠኛ ዳዊት ከበደ ገሊጹሎ። ነዚ ኸይዲ ናይ ምዕንቃፍ ተግባራት ይሰርሑ ከም ዘለዉ ዝተጠቐሱ ድማ ኣይተ ጌታቸው አሰፋ ምግቢ ሃይለን ወዲ በይተይን ወዲ መቲንን ከም ዝኾኑ እውን ተገሊጹ። እዚ እንድሕር ተዓናቒፉ ሓላፍነት ዝወስዱ እቶም ስሞም ዝተጠቐሱ አመራርሓ ከም ዝኾኑ እውን ፍለጡ ይግባእ ክብል እቲ ኣማኻሪ ጊዜያዊ ምምሕዳር ትግራይ ገሊጹሎ። ሓደ ጀነራል ሽሞተ ከም ዝውሃቦ ተፈለጡ። ሃንዳሲ ወታደራዊ ዶክትሪን ዝኾነ ጀነራል ማሾ በየነ ሓድሽ ሽሞት ካብ ቤት ጽሕፈት ህወሓት ትማሊ ከም ዝተውሃቦ ተፈለጡሎ። እቲ ጀነራል ኣካባቢ ቦርድ ኢንተርፕራይዝ መጽናዕትን ዲዛይንን ቁፅጥር ስራሕቲ ማይ ትግራይ ኮይኑ ከም ዝተሾመ ድማ ተፈለጡ። አርሚ ሰብዓ ካብ ሱዳን ናብ ደባዚት ከም ዝተበገሱ ተፈለጡ። ኣብ ምዕራብ ግንባር ዘሎ ወታደራዊ ምንቅስቃስን ምድላውን ብዝለዓለ ናህሪ ወሲኹ ከም ዘሎን ኣብ ሱዳን ትርከብ አርሚ ሰብዓ ናብ ምዕራብ ግንባር ትጽምበረ ከም ዘላን እቲ ዕጥቁ ድማ ናይ መዕረፊ ቦታን ስንቅን ይዳለዎ ከም ዘሎ ኣብ ዝሓለፈ ናባኹም ምቕራብና ዝዝከር ኮይኑ እዚ ዝተዋሃደ ምንቅስቃስ ኣብቲ ከባቢ ሓድሽ ኩናት ንምውላዕ ዝግበር ወታደራዊ ምድላው ምዃኑ እውን ናባኹም ኣቕሪብና ነርና። ሕዚ ዝረኸብናይ ሓበሬታ ድማ አርሚ ሰብዓ ካብ ሱዳን ናብ ደባዚት ከም ዝተበገሱን ብትግራይ እውን ናብ አርሚ ሰብዓ ኤርትራ ገይሮም ዝኸዱ ከም ዘለዉ ዝረኸብናይ ሓበሬታ የመላኽት። ፕሬዝዳንት ታደሰ ወረደ ቀጢነ ትእዛዝ ኣሕሊፉሎ። ክሳብ ሕዚ ኩናት ክተርፍ እዩ ዝብል እምነት ነርና፣ ሕዚ ግን እቲ ኩናት ዘይተርፍ ምዃኑ ተገንዚብና ኣለና። ስለዚኡ መላእ ፖሊስ ይኹን ህዝቢ ነቲ ዝመጽእ ዘሎ ሓደጋ ንምክልኻል ብቑዕ ምድላው ክገብር ይግባእ ክብል ፕሬዝዳንት ታደሰ ወረደ ገሊጹሎ። ማልያ በከተማ መቐለ ካብ ሰዓት 3 ክሳብ 7 ላዕለዎት ኣመራርሓ ኮሚሽን ፖሊስ ትግራይ ዞባ ፖሊስን ካብ ዳይሬክተራትን ላዕሊ ዝተሳተፉሉ ኣኼባ ተኻይዱ ነይሩ። እቲ ኣኼባ በጀነራል ታደሰ ወረደን ኣይተ አማኑኤል አሰፋን ዝተመርሐ ኮይኑ ኣብ ሓፈሻዊ ኩነታት ጸጥታ ከተማ መቐለን ዞባ ደቡብ ምብራቕን ዘተኮረ ገምጋሚ ተኻይዱ። ኣብቲ ኣኼባ መጠቓለሊ ዝገበረ ፕሬዝዳንት ታደሰ ወረደ ክሳብ ሕዚ ኩናት ክተርፍ እዩ ዝብል እምነት ነርኒ፣ ሕዚ ግን እቲ ኩናት ዘይተርፍ ምዃኑ ተገንዚብና ኣለና። ስለዚ መላእ ፖሊስ ይኹን ህዝቢ ነቲ ዝመጽእ ዘሎ ሓደጋ ንምክልኻል ብቑዕ ምድላው ክገብር ይግባእ ዝብል መምርሒ ኣውሪዱሎም። ኣብ ዝሓለፈ ጀነራል ምግቢ ሃይለ እታ ናብ ሚድያ ዘምጸቱ ናይ ጥዕኑ ጉዳይ ዝተወረየ ወረ ጥራሕ ምላሽ ይቡ ዘወረ ክብልና ትገብኦም ቀንጠብጠብ ኢሉ ኣብ ዘየድሊ ትርፊ ዘረባ ኣትዩ ንብጸቱ ዘሊፉ ሰነፋትን ነውራማትን ብምዋል ጸሪፍዎም እዩ ክብል ፖለቲከኛ ኣሉላ ሰሎሞን ተዛሪቡሎም። ሕዚ እቶም ዝተዘለፉ ብጸቱ ኩሎም በብተራ ኣብ ሚድያ እናወጡ የንጀብጅብዎለው። ሰኣን ምክባርን ይሄን ምሄንን ዘተን ምርዳእን ናይ ባዕልካ ሰብ ብጠበንጃ ፎሙ ዝደፊኻ በቲንካ ምስ ሰደድኻዩ ዓዲ ገዲፍልካ እንትኸይድ ብዘይዱ በመልሓስካ ምስት ዘልፎም ዕስፈ ገይሩ ክምልስ ትጽበዮ ነገር እዩ። እዚ ጀነራል ምግበይ ኣብ ዓዴት ተቐቢሩ ዝነበረ ወርቂ ዝብልከት ወግዕ ብምብልሻውን ታንክን መድፍዕን ረኪቡ በምህዳም ስዋዕት ከይቀበርካ ረሕሪሕካ ብምኻድ ዝብሉ ንዝቐረበሉ ክስታትን ወንጀላትን ምላሽ ክህብ ንጽበሰም ናተይ ግምት ኣሉ ምላሽ ዝህብ ኣይመስለንን ክብል ተንታኒ ፖለቲካ ኣሉላ ሰሎሞን ገሊጹ።
ፖለቲከኛ አብርሃ ደስታ ድጎማ እምበር በጀት ካብ ፌደራላዊ ልቃቀን ክብል ተሰሚሕሎ ፖለቲከኛ አብርሃ ደስታ ኣብ ክልል ትግራይ ዘሎ ናይ በጀት ክርክር አመልኪቱ ኣብ ዝሃቦ መብርሂ ብመሰረት ፌደራላዊ ስርዓት ደሞዝ መምሃራንን ሰራሕተኛታት ክልልን ክኸፍል ዘለዎም ካብ በጀት ትኽልል እምበር ካብ ፌደራል መንግስቲ ከም ዝኾነ ገሊጹ ካብ መብርሂ ድማ ፌደራል መንግስቲ ደሞዝ ናይ ምኽፋል ግዴታ ዘለዎም ናይ ባዕሉ ቤት ጽሕፈት ሰራሕተኛታት ጥራሕ እዩ ክልላት ካብ ፌደራል መንግስቲ ዝረኽብዎ ድጎማ እምበር በጀት ከም ዘይኾነ ዝጠቐሰ ኣይተ አብርሃ ደስታ እቲ ድጎማ ድማ ከም መሰል ዘይኾነስ ከም ደገፍ ክርአ ከም ዝግባእ ገሊጹ ኣሎ ትክልል በጀቱ እንተተወዲኡ ተወሳኺ ናይ ገንዘብ ደገፍ እንተደልዩ እቲ ሕቶ ብድርድርን ብፀባይን ክቐርብ ዘለዎ ፍሉይ ዕድል እምበር ናይ መሰል ሕቶ ከም ዘይኾነ እውን ኣስሚሩሉ ኣሎ እዚ ድማ ብወገን ኣመራርሓ ትክልል ዝተፈላለዩ ወገናትን በጀት ይለቐቕ ብዝብል ዝቐረቡ ጥርዓናትን ተቃውሞታትን ካብ ሕጋዊ ኣሰራርሓን ስርዓት ምምዳብ በጀትን አንጻር ዝተጋገየ ምዃኖም ዘመላኽት እዩ እዚ መብርሂ እዚ ኣብቲ ዞባ ፖለቲካዊ ክርክር ሓድሽ ኣንፈት ዝፈጠረ ኮይኑ ይርከብ ክብል ገሊጹ ኣሎ ኣብ ዞባ ደቡባዊ ምብራቕ ትግራይ ወረዳ ሕንጣሎ በገበን ምድፋር ክብረ ንጽህና ዝተኸሰሱ ክልተ ውልቀ ሰባት ነብሲ ወከፎም ብማእሰርቲ 10 ዓመት ቅፅዑ ማእኸላይ ቤት ፍርዲ እቲ ዞባ ምውሳኑ ተገሊጾም ኣባላት ጉጅለ ምጽራይን በዓልቲ ሞያ ምጽራይ ገበናት ጥቃዕቲ ደቂ ኣንስትዮ ዋና ሳጅን መብራት ባይሩ ከም ዝበልኦም ኣብ ዞባ ደቡባዊ ምብራቕ ትግራይ ወረዳ ሕንጣሎ ጣብያ ሕዋንም 11 ሚያዝያ 2017 ዓ.ም ከባቢ 12 ሰዓት ኣጋምሸት ውልቀ ተበዳሊት ካብ ዕዳጋ ናብ መንበር ገዛ እንትምለስ ኣብ ጣብያ ሕዋነ ፍሉይ ቦታ ሜዳ ፍሽህ ዝበሃል ከባቢ ኣብ መንገዲ ጸኒሖም ብእምንን በሊሕ ነገርን ጉድኣት ብምብጻሕ ክብረ ንጽህና ብምድፋር መሊሶም በብተራ ተጋሲሶም ሞባይላን ዝነበራ ገንዘብን ወሲዶም ንምስዋርን ትፍትኑ ብዝፈጸምዎ ገበን ተኸሲሶም ምጽንሖም ሎሚ ድማ ሕልዋት ምርካቡ ገሊጸን ኣዶ መንበር ማሕበር ደቂ ኣንስትዮ ወይዘሮ ኤልሳ እዞም ክፍለ ተስፋይን ሓለፎም ሮምሃይን ዝተባሃሉ ክልተ ተኸሰስቲ ካብ ወረዳ ክሳብ ዞባ ክልልን ዘለዉ ኣካላት ፍትሒ ክልል ፖሊስ ኮሚሽን ጥምረት ደቂ ኣንስትዮን ዞባ ወረዳን ማሕበር ደቂ ኣንስትዮ ትግራይን ተዋዲዶም ናብ ውጽኢት ከም ዘብጽሕዎ ገሊጸን ይኹን ደኣ እምበር ዋና ተሓባባሪ ገበን ዝነበረ ቤተሰብ ተበዳሊ ብነጻ ምውጽኡ ሙሉእ ፍትሒ ክሳብ ዝረጋገጽ ቃልስና ክንሐይል ኢና ኢለን ኣለዋ ካብቲ ዝበጽሐኒ ናይ ጥዕና ጸገም መጉዳእቲ ስነ ልቦና ተናጊፈም ናብ ዝሐሸ ምርጋዕ ንኽምለስ ገበነኛታት ግቡእ ፍርዲ ንኽረኽቡ ዝገበርለይ ፍትሓዊ ቃልሲ የመስገን ክትብል ድማ እታ ተበዳሊ ተሓቢራ ኣላ ዋና ሰናዳይ ሪፖርተር መጽሔት ጋዜጠኛ በእውቀት አበበም በቅድ ከምዝኣተወ ተፈሊጡሎ ናሰናዳይ ሪፖርተር መጽሔት ጋዜጠኛ በእውቀት አበበም ብዘይ ፍቃድ ምእታው ናይ ከተማን ጽርግያ ስእሊ ምስኣለን ብዝብል ክሲ ኣብ ምዕራብ ትግራይ ሕሞራ ንሰለስተ መዓልቲ ኣብ ቀይዲ ከምዝኣተወ እታ መጽሔት ኣፍሊጣላ እቲ ጋዜጠኛ ብ12 መጋቢት 2018 ኣብ ከተማ ሕሞራ ሙያዊ ጋዜጠኝነት ሰሪሑ ስርሑ እናፈጸመ ቃለ መሕተት እናካይደ ከሎ እዩ ተታሒዙ ተባሂሉ ንዞባ ምዕራብ ብሓይሊ የመሓልሩ ዘለዉ ሰመዚ ተኸባቢ ናብቲ ከባቢ ንምእታውን ሙያዊ ስራሕ ንምፍጻምን ፍቃድ ከም ዘድሊ ብምግላጽ ምላሽ ሂቦም እዚ ፍጻመ እዚ ኣብ ናጽነት ምንቅስቃስ ሓበሬታ ምርካብን ንጋዜጠኛታት ዘጋጥሞም ብድሆታትን ደጊሙ ኣጉልሕሎም خبركم تخاتلتي كواليتي ميديا لو مستدلو حدش حبريتاتات نزوم مستخاتلكموم يمسلو نيروم اتسنايم كتالكم دما هزيناينا نمسكن سلام